ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? ክፍሊ ኣታዊ ውሽጢ ሃገር ሓደ ካብቶም ሓሙሽተ ክፍልታት ሚኒስትሪ ፋይናንስ እዩ። ኣታዊታት ውሽጢ ሃገር ኣብ ውሽጢ ሃገር ዝእከብ ኣታዊታት ግብርን ቀረጽን ዝእክብን ዘመሓድርን ኣገዳሲ መንግስታዊ ትካል እዩ። ኩላትና ከም እንፈልጦ ግብሪ ምስ መሰላትን ጉቡኣትን ዜጋታት ቀጥታዊ ምትእስሳር ዘለዎ፣ ምስ ቁጠባዊ ፖሊሲ መንግስቲ ተኣሳሲሩ ዝኸይድ ሓደ ካብቶም ቀንዲ መሳርሕታት መንግስቲ እዩ። መንግስቲ ንህዝቢ ዝህቦ ኣገልግሎት ማለት ከም ትምህርቲ፣ ሕክምና፣ ጽርግያ፣ ዲጋታት፣ ምክልኻል ሃገር፣ ኣገልግሎት ፖሊስን ጸጥታን፣ ደሞዝ ሰራሕተኛታት መንግስቲ ወዘተ ንምፍጻም ዝግበሩ ወጻኢታት ንምሽፋን ተባሂሉ ብምዱብ ዝእከብ መንግስታዊ ትካል እዩ። ግብሪ ብድሌት ወይ ብወለንታ ንመንግስቲ ዝኽፈል ዘይኮነ፣ ናይቲ ብሕጊ ግብሪ ክኸፍል ዝግብኦ ግዴታ እዩ። ከፋል ግብሪ ዝኸፍሎ ግብርን እቲ ካብ መንግስቲ ብምኽፋል ግብሪ ዝወሃቦ ረብሓታትን ቀጥታዊ ዝምድና የብሉን። እዚ እዩ ኸኣ ካብ ካልእ መሰረታዊ ክፍልታት ዝፈልዮ። ይኹን እምበር መንግስትን ግብርን ተነጻጺሎም ዘይረኣዩ፣ ምናልባት ግቡእ ምእካብ ግብሪ እንተዘይሃልዩ መንግስቲ ንህዝቢ ኣገልግሎት ኣብ ምሃብ ክጽገም ይኽእል ይኸውን። ዝኸበርኩም ሰማዕትና፣ ብዛዕባ ምእካብ ግብርን ዕላማታቱን እዝን ተለሚዱ ዝጸንሐን ኣሰራርሓ እዩ። ኣብ ካልእ ግዜ ብሰፊሑ ክንምለሶ ኢና። ንሎሚ መቐጸልታ ናይቲ ዝሓለፈ ሰሙን ዘቕረብኩልኩም ኣብ ምእካብ ግብሪ መሬት ሕርሻን ጥሪትን ከተኩር እየ። ሽዑ ምስ ዋና ዳይሬክተር ክፍሊ ኣታዊታት ውሽጢ ሃገር ኣቶ ዮሃንስ ኢሳቕ ኣብ ዘካየድኮ ቃለ መሕትት፣ ኣታዊታት ውሽጢ ሃገር ካብ ዘካይዶ ንጥፈታት ሓደ ምኽፋል ግብሪ መሬት ሕርሻን እንስሳ ዘቤትን ሓድሽ ከም ዘይኮነ ክስርሓሉ ከም ዝጸንሐን እዩ ገሊጹለይ። እንሆ ሕጂ ድማ ናይቲ ዘቕረብኩሉ ሕቶታት ካልኣይን ናይ መወዳእታን ምላሽ ክበና እዩ። ክትከታተሉ ብኽብሪ እዕደም። ሕጂ እዞም ኣከብቲ ግብሪ ናይ ብሓቂ ከምቲ ክትገልጾ ዝጸናሕካ ሓቀኛታት፣ ጻዕራማት፣ ትጉሃት ክኾኑ ኣለዎም። ኣብ ህዝብና ሓደ ባህሊ ኣሎ፣ ኣቶ ዮሃንስ ትፈልጦ ትኸውን ኢኻ ንስኻ። ሓደ ሓረስታይ በዓል ጥሪት፣ እቲ ሕርሻ ጸገም የብሉን። ማዕረ ክንደይ ስፍሓት ሕርሻ ኣለዎ፣ ፍርቂ መገበር ድዩ ዘለዎ፣ ሙሉእ መገበር ድዩ ዘለዎ፣ ጸገም የብሉን። ኣብ ጥሪት መጺኻ ግን ህዝብና ሓደ ተኣሽሙ ኣተሓሳስባ ኣለዎ። ሓቀኛ ቁጽሪ ጥሪትካ ምግላጽ ማለት ሕማቕ ፋል ወይ ከዓኒ ብኡቢለን ጠፋ ወይ ከዓኒ ይጎድል ከይኮና እሞኒ። ሕጂ እቲ ሓረስታይ ሲ 100 ጤል ዘለቶ ሲ 40 እየን ዘለዋ ንክብል፣ 50 ዘለዋ ንክብል ይኽእል። ሕጂ እቲ ወሳኒ መን እዩ? ወዲ እቲ ዓዲ፣ እቲ ፍሉጥ ዘሎ እንድዩ፣ ንዑ እየ ዝሓተካ ዘለኹ። ስለዚ እዚ ማዕረ ክንደይ እዩ እቲ ሓላፍነቱ ተሰኪሙ ዘሎ? ምክንያቱ ብዙሕ ዝግበር ነገራት ኣሎ። ነዚ ብግምት ዘእተወ ኣብቲ ኣዋጅና እውን ብንጹር ሰሪፉ ኣሎ። ግብሪ ነፍሲ ወከፍ ጥሪት ምስላዕ ብፍቕዲ ንምንጻር ኣብ ዘጸግመሉ ኩነታት፣ እታ ተመዘት ናይታ ቦታ ሽማግለ ዓዲ ግምት ክትህብ ስልጣን ሂብዋ ኣሎ። ሕጂ እንታይ እዩ እቲ ዓንተወይ ዝበልካዮ ቁጽሪ ጥሪትካ ምፍቃድ ሕማቕ ፋል እዩ ዝብል ነይሩ። እዚ ሕጂ እኳ እንዳተተረፈ መጺኡ እዩ ምትራፍ፣ ግን ስቲል ኣሎ፣ ኣብ ገለ ገለ ከባቢታት ኣሎ። ሕጂ ኣብ ከምዚ ኩነታት እታ ሽማግለ ዓዲ ርትዓዊ ዝኾነ ግምት ዋላ ክፈቕዶ ይክእል እየ። ገሊኦም እኮ ከምዚ ዝበልካዮ ጥሪቶም ኣብ ዓዲ ዘይኮነስ ኣብ ባሕሪ ዘስፍርዎን ኣለዉ። ኣብ ርሕቕ ዝበለ ማይ ዘለዎ፣ ክረምቲ ዘለዎ ቦታ ዘሳግምዎን ኣለዉ። እቲ ሽማግለ ዓዲ ግን ብሓቂ ድሕር ደኣ ክመጽእ ኮይኑ፣ እቲ ቁጽሪ ናይተን ከብቲ፣ ናይተን እንስሳ ዘቤት፣ እዘን ግብሪ ከፍላ ዝበሃላ ግመል፣ ከብቲ፣ ፈረስ፣ በቕሊ፣ ኣድጊ፣ ጤለ በጊዕ ዘይፈልጥ የለን። ብገምጋም እውን ክገብር ከም ዝኽእል ጌርና ኢና ኣቐሚጥና። እቲ ቀንዲ ካልእ ከኣ ጥሪት ዘለዎን ዘይብሉን፣ ሕጂ ብዘይካ ንጠበውቲ ኢና ንብል፣ ኩሉ ሻዕ እቶም ጠበውቲ እንስሳታት ኣብዚ ግብሪ ኣይኣትዉን እዮም። ሕጂ ማሕሲ፣ ዕየት፣ ገለመለ እዚኦም ኣይኣትዉን እዮም፣ ኣዚኦም እቶም ጠበውቲ ዝበሃሉ። ነዚ ኩሉ ሕጂ ኣብ ግምት ኣእቲኻ እቲ ሽማግለ ዓዲ እዩ ክፈልጥ ዝኽእል ዝብል እዩ ገምጋምና። ብኻልእ መዳይ ከኣ እንታይ ኣሎ? እንስሳ ሚኒስትሪ ሕርሻ ኣብ ኩለን ጨናፍር ናይ ሚኒስትሪ ሕርሻ ዘለዉ ናብ ዞባታት ይኹኑ ንኡሳን ዞባታት ይኹኑ ኣብኡ ዘለዉ ንኸታበት ናይ እንስሳ ተባሂሉ ዝተታሕዘ ዳታ ኣሎ። ኣብታ ሓንቲ ዓዲ ክንደይ ከብቲ ኣለዋ፣ ክንደይ ጤለ በጊዕ ኣለዋ፣ ክንደይ ገመል ኣለዋ፣ ክታበት ክመጽእ ከሎ ኩለን ተመዝጊበን እየን። ሓደ ሓረስታይ ናይ ብሓቂ ግጉይ ሓበሬታ ንኸይህብ መቆጻጸሪ መንገዲ ኣለዎ። ሽማግለ ዓዲ ብዝለዓለ ሓላፍነት ኣለዎ። መቆጻጸሪ መንገዲ ከኣ ኣለዎ። እቲ ንኡስ ዞባ ኣሎ፣ እቲ ምምሕዳር ከባቢ ኣሎ፣ ብዝለዓለ ከኣ እቲ ዞባ ኣሎ ማለት እዩ። ኣብታ ዞባ ክንደይ ከብቲ ኣሎ፣ ክንደይ ጤለ በጊዕ ኣሎ፣ ክንደይ ግመል ኣሎ ፍሉጥ እዩ። እቲ ሽማግለ ዓዲ ከኣ ሓላፍነት ይስከም። ካልእ መቕጻዕቲ ኣለዎ። ሓደ ሰብ ድሕር ደኣ ኣርባዕተ ከብቲ ኣለዎ፣ ክልተ ከብቲ ኢሉ ተነጊሩ፣ ወይ 20 ጤል ኣለዎ፣ 10 ኢሉ ተነጊሩ፣ ወይ ሓሙሽተ ኢሉ ተነጊሩ፣ ወይ ከኣ ካልእ መጀመርያ ባዕሉ እንድዩ ድሕብር፣ እቲ ሓረስታይ ክንደይ ኣለዋ ከኣ በሃል ክንዲ ዘለዋ ይብል ማለት እዩ። ግጉይ ሓበሬታ ምሃብ ሓደ መቕጻዕቲ ኣለዎ። መቕጻዕቲ 10 ሚእታዊት ካብቲ ክኽፈል ዝግባእ። ሕጂ ንኣብነት ግመል ድሕር ደኣ ሰለስተ ከለዋኻ ክልተ ኢልካ፣ ናይታ ሓንቲ ከይከፈልካላ ጸኒሕካ እሞ ተረኺብካ፣ ክንዲ 100 ትኸፍል፣ 150 ትኸፍል ማለት እዩ። ሓሙሽተ ወርሒ ተደንጊኻ። ሓስካ 50 ሚእታዊት ዝበጽሕ መቕጻዕቲ ኣለዎ፣ ሓረስታይ ክኸፍሎ ዘለዎ። ገበናዊ እውን ተሓታትነት ከም ዝህልዎ እዩ ተገይሩ ተቐሪጹ ዘሎ። ሓደ ሓረስታይ ወይ ዋና ጥሪት ሙሉእ ግቡእ ሓበሬታ ዘይሃበ፣ ግብሪ ከይእክብ ዘተዓናቐፈ፣ ኣብ ገለ ዓድታት እውን ገለ ሰባት ኣለዉ ከምኡ ዝገብሩ፣ ዝጎሳጉሱ። ነዚኦም እውን ግብሪ ከይእክብ ዘተዓናቐፈ፣ ሓበሬታ ንሃብ ፈቓደኛ ዘይኮነ ወይ ናይ ሓሶት ሓበሬታ ዝሃበ፣ እዚ ሕጂ ብገበን ተኸሲሱ ብገበናዊ ሕጊ ኤርትራ ይቕጻዕ እዩ ዝብል እቲ ኣዋጅና። ብዘይካ እቲ ምምሕዳራዊ መቕጻዕቲ ኣታዊ ውሽጢ ሃገር ዝኽፈል ማለት እዩ። ስለዚ ናብኡ ክንከይድ ኣይንደልን ኢና። ናብ ሰብ ናብ ገበን ክኣቱ ወይ ከዓ ገበናዊ ተሓታትነት ኩሉ ግዜ ግብሪ፣ ናይ ግብሪ ሕጊ እንታይ ከመይ ጌርካ ትኸፍል የቐምጠልካ። ነቲ ግብሪ ምስ ዘይትሰማማዓሉ ከመይ ጌርካ ትጠርዕ ኣለዎ ኣገባብ። ምኽፋል ምስ ትኣቢ ከኣ ኣሎ። ምኽፋል ዝኣብዩ ከኣ ኣለዉ። ምኽፋል ድሕር ደኣ ኣብዩ ከኣ ሓደ ሓረስታይ ምኽፋል ድሕር ደኣ ኣብዩ ግብሪ ከመይ ገይሩ እዩ ድኽሰስ እውን ኣብ ባይቶ ዓዲ ወይ ከዓ ተኸሲሱ ኣብ ውሽጢ 15 መዓልቲ ክኸፍል ዝግብኦ ክፈል ትብሎ ኣይከፍልን እየ ተይሉካ ኣብታ ናይታ ናይ ባይቶ ናይ ዓዲ ተኸሲሱ ኣብ ውሽጢ 15 መዓልቲ ይኸፍል። ኣብዚ ምኽፋል ምስ ዝኣቢ ከኣ ኣብ ኮማዊ ቤት ፍርዲ ኣብ ውሽጢ 15 መዓልቲ ተኸሲሱ ግብሪ ምስ መቕጻዕቱ ይኸፍል። ድሕር ደኣ እዚ ኣብያ ድሕር ኣሎ ማለት እዩ። ኩሉ ባይቶ ዘይተመርጸ ኣብ ኮማዊ ቤት ፍርዲ ማለት ተኸስሶ ማለት። እቶም ኣነባበርቲ ዓዲ ዝበሃሉ ወይ ከዓ ሽማግለ ዓዲ ዝበሃሉ ክሶ ምኽፋል ኣብዩና ድሕር ድብሉ ኮይኖም ብቐጥታ ናብ መን እዮም ዝኸስዎ? ናብቲ ኮማዊ ቤት ፍርዲ። ተፈጻሚ እዩ ከዓ ዝኸውን። ዝተሓበረ ይፍጸም። ድሕር ደኣ ምኽፋል ኣብዩ ከዓ ጥሪቱ ድየን ካልእ ተሸይጡ ከዓ ይውሃብ ማለት እዩ። ምኽፋል ተኣብዩ ከዓ ድሓር ናብ ካልእ ማለት እዩ። ሓደ ግብሪ ምኽፋል ሓደ ካብ ግቡኣት ናይ ዜጋ እዩ። ዝኾነ ሰብ ኣታዊ ዝረኸበ ግብሪ ክኸፍል ኣለዎ። ግብሪ ዘይከፈለ ሰብ ኣብ ቀጻሊ እውን ሕጂ ሓንቲ ቀስ ኢልና ንሪኦ ኢልና እስካዕ ሕጂ ዘይተግበርናዮ እቲ ተዋህቦ መሬት እውን ክሰሓብ እዩ ማለት እዩ። ግቡእ ኣይፈጸምካን ካልእ ካልእ እንዳተባህለ ምሽ መሬት ይኽልከል እዩ ኣብ ዓዲ። እዚ ሓደ ግብሪ ዘይከፈለ ከዓ ሓደ ካብቲ ግቡኣት ስለ ዝኾነ ግቡኡ ደየማልአ ዝቕፅል ዓመት እውን ኣይከይኑ። እዚ ነፈፃፅማ ዝምልከት ማለት እዩ። ሓበሬታ ዝሓብአ ግን ከምዛ ዝበልኩኻ ብገበን እዩ ዝተሓዝ። ብገበን ተኸሲሱ ድሕር ደኣ ሓበሬታ ምሃብ ፈቓደኛ ዘይኮነ ወይ ከዓ ግጉይ ሓበሬታ ዝሃበ ብጭቡጥ ምስ ዝረጋገፅ ብገበን ኢኻ ትኸሶ። ሕጂ እስካዕ ከምኡ ደረጃ ዘብፅሕ የብልናን። ምናልባሽ ካብ 1000 1 እዩ ከምኡ ተጋጠመ እምበር ካብ 100 ከማን ሓደ ዘይኮነስ ካብ 1000 1 እዩ ተጋጠመ ኢልና ንሓስብ። ግብሪ ኣይከፍልን እየ ኢሉ ዝቃወም ዝኾነ ሰብ የለን። ጥራይ እቲ ዘድሊ ጎስጓስ፣ ዘድሊ ሓበሬታ ምሃብ፣ ኣብ እዋኑ ከም ዝኸፍል ምግባር ተዘይኮይኑ ከይውህለሎም። ሓንቲ ዓመት ተዋህሊላ ናብ ካልኣይቲ ምስ ተሓወሰታ፣ ሳልሰይቲ ምስ ተሓወሰታ፣ ምስ ተዋህለሎ ብዙሕ እዩ ዝኸውን። ኣብ እዋኑ ምእካብ ነቲ መንግስቲ ጽቡቕ፣ ነቲ ሓረስታይ እውን ጽቡቕ እዩ ማለት እዩ። ድሕር ደኣ ዘይከፊልካ ኣብ እዋንካ ክውህለሎ እዩ ማለት እቲ ሓረስታይ። መን እዩ እቲ ሓላፍነት ዝወስድ? ሽማግለ ዓዲ እዩ ዝወስድ። ኣብቲ ዓመት ዘይኣከበ ናይ 2021 ሕጂ ንእክብ ኣለና። ሽማግለ ዓዲ ድሕር ደኣ ሎሚ ዓመት ዘይኣኪብዎ ኣብ 2022 ናይ ክልተ ዓመት ክኾኖ እዩ ማለት እዩ እቲ ሓረስታይ። ስለዚ ወሳኒ እዩ ማለት እዩ ኣብ እዋንካ ምኽፋል። ምስ ደይ ምኽፋል ከዓ ሳዕቤን ኣሎ። ብሕጊ የሕትተካ። መጀመርያ ክትከፍል ከም ዘለካ ይግበር። ድሕር ደኣ ገበናዊ ትሕዝቶ ኣለዎ፣ ምሉእን ግቡእ ሓበሬታ ዘይምሃብ፣ ክደግመን እየ፣ ግብሪ ክእክብ ዘተዓናቐፈ፣ ሓበሬታ ንምሃብ ፈቓደኛ ዘይኮነ ወይ ከዓ ናይ ሓሶት ሓበሬታ ዝሃበ ብገበን ይኽሰስ ይብል እቲ ዓንቀጽ 12 ናይ ኣዋጅና ማለት እዩ። ሕራይ ዮሃንስ፣ ምናልባት ንዓኹም እውን ዝምልከት ኣይኮነን ይመስለኒ፣ ግን ንዞባዊ ምምሕዳራት እዩ ዝምልከት። ንኣብነት ምዕራባዊ ዞባ ኤርትራ ብጥሪት ኣዝዩ ሃብታም እዩ። ብዙሓት ሰበኽ ሳግም ከኣ ኣሽሓት ጥሪት ወኒኖም ካብ ቦታ ናብ ቦታ ማይን ሳዕርን ንምድላይ ዝንቀሳቐሱ እዮም። ሕጂ ምስ ብዝሒ ጥሪትን ምስቲ ንሳቶም ካብ ቦታ ናብ ቦታ ምንቅስቓስ ቀወምቲ ብዘይምዃኖም ንምእካብ ግብሪ ዘይጥዕም ክኸውን ይኽእል እዩ። እዚ ምናልባት ርእይቶ ክትህበሉ ኢለ እየ እምበር ንዞባዊ ምምሕዳራት እዩ ዝምልከት። ግን እንታይ ክኸውን ኣለዎ ኣብዚ ሕጽር ብዝበለ? እዚ ንዓና እውን ንምልከት እንድዩ። እቲ ናትና ኣዋጅ እውን ብንጹር የነጽሮ እዩ። ሕጂ እንታይ እቲ ዝሓለፈ 3 ዓመት ንሕና ምስ ምምሕዳር ዞባ ኮይና ብዙሕ ስራሕ ኢና ሰሪሕና። ምስ ኣመሓዳሪ ዞባ ናይ ጋሽ ባርካ ኣምባሳደር ወዲ ሕሩይ፣ ዋላ ቅድሚኡ ዝነበሩ ኣመሓደርቲ እውን ነብሲ ወከፍ ንኡስ ዞባ ኣብ እዚ ትብሎ ዘለኻ ናይ ሰበኽ ሳግማዊ ዋላ ይኹን ነብሲ ወከፍ ንኡስ ዞባ ምምሕዳር ከባቢ ዓዲ ዘይፈልጦ የለን። ጥራይ እቲ ጎስጓስ ጌርካ ከም ዝኽፈል ኣብ እዋኑ ናይ ምግባር ሕቶ እዩ ነይሩ። እዚ ኸኣ ኣብ ዝሓለፈ ዓመት ብዝለዓለ ተሰሪሕሉ፣ ኣብ ዝሓለፈ 3 ዓመት ብዝለዓለ ተሰሪሕሉ፣ እቲ ኣታዊታት ካብቲ ዞባ ዝተረኽበ ብተዓጻጻፊ እዩ ዓብዩ። ዋላ ኣብ ዞባ ደቡብ እውን ከምኡ ማለት እዩ። ኣመሓዳሪ ዞባ ደቡብ ኣቶ ሃብተኣብ መጽናዕቲ ተኻይዱ ንጥሪት ዝምልከት ከምዚ ዓንተወይ እውን ክጠቕሰልካ ዝጸናሕኩ ምስ ሚኒስትሪ ሕርሻ ብምትእስሳር መጽናዕቲ ኣካይዶም ኣዝዩ ዓብዪ ለውጥታት እዩ ተገይሩ ዘሎ። ኣብ ዞባ ማእከል ከምኡ፣ ኣብ ዞባ ማእከል እውን ብቐጥታ ዝከታተሎ ዋና ኣካያዲ ስራሕ ኣቶ ዘርኢት እዩ። ነተን ኩለን ዞባታት ኣኼባታት እውን ነይሩ። በጋጣሚ ኣይፈለጥካን እምበር ኣኼባ ዝሓለፈ ሰሙን ነይሩ። ብዛዕባ እዚ ጉዳይ ዝርዝር ሓበሬታን ዝርዝር መምርሕን እንዳተዋህበ ምምሕዳር ዞባታት ብዝለዓለ ክሰርሕሉ እውን ሓላፍነት ተዋሂቡ። ግብሪ ምእካብ ሓደ ካብቲ ቀንዲ ስርሓት ናይቲ ምምሕዳር ዞባ እዩ ተባሂሉ ሓበሬታ ተዋሂቡ፣ መግለጽታት ተዋሂቡ ብዝለዓለ ይስርሓሉ ኣሎ። እዘን ሕጂ ዝበልካየን እዘን ናይ ሰበኽ ሳግማዊ ኣገባብ ዘለወን እንስሳታት እቲ ምምሕዳር ንኡስ ዞባ፣ ምምሕዳር ከባቢ፣ ምምሕዳር ዓዲ ዘይፈልጦ የለን። እንስሳ ድሕር ደኣ ኣብ ዝኾነት ዓዲ መን ክንደይ እንስሳ ኣለዎ እንተወሓደ ብገምጋም ናብ እቲ ቁኑዕ ገምጋም ኣሎ ናይ ኩሉ። ሕጂ እቲ ዝተርፈና ነበረ ጎስጓስ ሓላፍነት ናይቲ ምምሕዳር ዞባ ከም ዝኾነ ኣፍሊጥካ ነቶም ንኡሳን ዞባታት ከም ቀንዲ ስርሖም ምዃን ምሕባር፣ ኣብ ነብሲ ወከፍ ኣኼባ ብዛዕባ እዚ እንታይ ይግበር ኣሎ፣ ነብሲ ወከፍ ዓዲ ኣብ ምንታይ ደረጃ ከመይ ኣላ ኢልካ ናይ ምሕባር ዝነበረ ጸገማት፣ ቅድም ዝነበረ ጸገማት ኣሊናዮ። ሕጂ እንታይ እዩ ጥራይ ዕትብ ኢልካ ምክትታል፣ ናትና ምክትታል ኣሎ፣ ናይ ናትና በቲ ዓቕምና ኣሎ፣ ግን ቀንዲ ምምሕዳር ዞባ እዩ። ምምሕዳር ዞባ እዩ። ስለዚ እቶም ንኡሳን ዞባታትን እቶም ምምሕዳር ከባብታትን እዮም ካብ ዝለዓለ ዝሰርሕሉ። ኣብ መወዳእታ ኣቶ ዮሃንስ፣ ግብሪ መንግስቲ ኣብ ገዚኡ ንክእከብ ተራ ከፈልቲ ግብሪ ንገዛእ ርእሶም፣ ከምኡውን ተራ ኣከብቲ ግብርን ተራ ኣካላት መንግስትን እንታይ ክኸውን ከም ዘሎ ገሊጽካዮ እንዲኻ። ብሕጽር ዝበለ ግን ከም ለበዋ፣ ከም መልእኽቲ፣ በዚ ኣበጊስኩሞ ዘለኹም ኣሰራርሓ ኣሳልጦ ክረክብ ከም መልእኽቲ ወይ ከም ለበዋ ትብሎ እንተሎ። ከምቲ ዓንተይ ደጋጊመ ክገልጾ ዝጸናሕኩ፣ ምምሕዳር ዞባ ምስ ዘለዎ ዝርግሐ ኣብ ነፍሲ ወከፍ ዓዲ ምምሕዳር ኣመሓዳሪ ዞባ እዩ ሙሉእ ሓላፍነት ናይ ትግባረ ናይዚ ኣዋጅ ወሲዱ። ንሕና ኸኣ እቲ ቴክኒካልን እቲ ብዛዕባ እቲ ኣገባብ ኣሰራርሓ፣ ብዛዕባ እቲ ኣበል ኣወሃህባ ዝነበረና ጸገማት ናይ ምእላይ እዩ። ሕጂ እቲ ምምሕዳር ዞባን ምምሕዳር ንኡስ ዞባን ምምሕዳር ከባብን እዩ እቲ ዝለዓለ ተራ ዘለዎ ኣብዚ ጉዳይ እዚ። ኣገዳስነት ናይ ሚኒስትሪ ሕርሻ፣ ጨናፍር ሚኒስትሪ ሕርሻ ኣብ ዞባታት ዘለዎ ኸኣ ኣዝዩ ኣገዳሲ እዩ። እቲ ከምቲ ዓንተወይ እውን ክትገልጾ ዝጸናሕካ፣ መሬት ግብሪ ዝወሰደ መሬት ፍሉጥ እዩ። መሬት ግብሪ መን ወሲዱ መን ኣይወሰደን ፍሉጥ እዩ። መሬት ንግብሪ ተባሂሉ ዝተዋህቦ ኣብ ነፍሲ ወከፍ ዓዲ ፍሉጥ እዩ። ላዕልን ታሕትን የብሉን። ኣብቲ ናይ ጥሪት እዩ ዘሎ እቲ ቀንዲ ጸገም። ኣብ ጥሪት ከኣ ተራ ናይ ሚኒስትሪ ሕርሻ፣ ኣብ ጨናፍር ሚኒስትሪ ሕርሻ ኣብ ዞባታት ዘሎ ወሳኒ እዩ። ኣብ ነፍሲ ወከፍ ዓዲ ክንደይ ጥሪት ኣለዋ? ምዝጉባት እየን፣ ፍሉጣት እየን። ምስ መን ክንደይ ጥሪት ኣለዎ፣ ንነፍሲ ወከፍ ዓይነት ጥሪት እውን ፍሉጥ እዩ። ሕጂ ውህደት ናይ ምምሕዳር ዞባ፣ ንኡስ ዞባ፣ ምምሕዳር ከባቢ ኣዝዩ ወሳኒ እዩ። ተራ ናይ ሚኒስትሪ ሕርሻ ኣገዳሲ እዩ። ተራ ናትና ናይ ክፍሊ ኣታዊ ውሽጢ ሃገር ናይ ሚኒስትሪና እውን ኣዝዩ ወሳኒ እዩ። እዚኦም እዮም እቶም ቀንዲ ተዋሳእቲ። ኣብ ነፍሲ ወከፍ ጉዳያት እውን ኩሉ መንግስታዊ ኣካል ብዝተፈላለየ መንገዲ ዝኾነ ኣገልግሎት ክህብ ከሎ ግብሪ ከም ዝተኸፍለ ናይ ምርግጋጽ እውን ሓላፍነት ኣሎ ማለት። ዝኾነ ኣገልግሎት ዝደሊ ሰብ መጀመርያ ዝሕተቶ እንታይ እዩ? ግብሪ ኣማሊእካ ዲኻ? ምስቲ ካልእ ሃገራዊ ግቡኣት ልክዕ ግብሪ ምኽፋልካ ልክዕ ከምኡ እዩ ማለት እዩ። ስለዚ ኩለን እተን ዝምልከተን ሚኒስትሪታት ከኣ ዝኾነ ኣገልግሎት ክህባ ከለዋ ግቡእ ግብሪ ከፊልካ ዲኻ ዝብል ሕቶ ከም ሕቶ ክቐርብ ክኽእል ኣለዎ። ዋና ዳይሬክተር ኣታዊታት ውሽጢ ሃገር ሚኒስትሪ ፋይናንስ ኣቶ ዮሃንስ ኢሳቕ፣ ኣብ ጽዑቕ ስራሕ ከለኻን ዘድሊ ሓበሬታ ንምሃብ ግዜኻን ስራሕካን ሰዊእካ ምስ ድምጺ ሓፋሽ ኤርትራ ምርኻብካ ሕጂ እውን ደጊመ ብሽም ሰማዕቲ ድምጺ ሓፋሽ ኤርትራ ከመስግነካ እፈቱ። ክብረት ይሃበለይ። የቐንየለይ። ዝኸበርኩም ሰማዕትና፣ ንሎሚ ዘዳለኽዎ ትሕዝቶ በዚ ተፈጺሙ ኣሎ። ዝመጽእ ሰሙን ብኻልእ ኣርእስቲ ክሳብ ንራኸብ፣ ደሓን ቀንዩ።